ሰላም ሰላም ክቡራት ተዓዘብቲ፣ ምሳኹም ዘለኹ ሓውኹም ዲናር እየ። ከመይ ቀኒኹም? ሎማዓንቲ ኸኣ ብሓደ ፍልይ ዝበለ መደብ መፅየ ኣለኹ። ያው ሎማዓንቲ ኸኣ ከምታ ናይ ብቐዳማይ ምስ ሓወይ ኤማ እየ መፀኩም ዘለኹ። ናይ ሎማዓንቲ መደብና ፍልይ ዝበለት መደብ እያ። ኤማ ሓወይ፣ ከመይ ፀኒሕካ? ዲነ፣ ሰላም ዲኻ? ኩሉ ሰላም ዲና? ኣፖስቶ እዩ። ቤላ፣ ሰላም ኢና። ብቐዳማይ ብኻልእ መደብ መፂና ነርና፣ ብሶሻል ሚድያን ጉድኣቱን ዝብል። ጉድኣቱን ዝብል። ሎማዓንቲ ኸኣ ፍልይ ዝበለ ነገር እየ ሒዘልካ መፅየ ዘለኹ ኤማ ሓወይ። ደስ ብለኒ። መቸም፣ ከምዚ ንሪኦ ኣብዚ ላይፍ ብጣዕሚ ኣሸጋሪ ዝኾነ ነገራት ኣሎ። ሒዝካ ኣለኻ፣ ብጣዕሚ ብዙሕ ሰብ እንታይ ክገብር እየ፣ እንታይ ሕሸኒ ኢሉ፣ ኢቭን ኣብ ነብሱ ዘይምእማን ዝበፅሐሉ ግዜ ኢና ዘለና ኤማ ሓወይ። ዝዓበየ ነገር እያ። ሕጂ ናይ ሎማዓንቲ ኣነ ሓንቲ ፍልይቲ ሓሳብ ዘምፅኹልካ፣ እምነት ንዓኻ እንታይ እዩ ኤማ ሓወይ? ከም መጀመሪ ናይ መደብና ክኾነና፣ እምነት ንዓኻ እንታይ እዩ እስከ? Thank you። ኣማኽረኒ። መጀመርታ፣ እዋ። እንኳዕ ደሓን ፀናሕካ። እሺ። ናይታ ብቐዳማይ ዝነበረት መቐፀልታ ቪድዮ እውን እዋ። ሕጂ ብምግባርና ደስ ብለኒ። ፅብቕቲ ሕቶ እያ። እዋ። እምነት ንዓኻ እንታይ እዩ? እዋ። እምነት ንዓይ ከመይ ይመስለካ ዲነ? ሓደ ዘይትሪኦ፣ ዘይትጭብጦ ነገር ምእማን ማለት እዩ። እዋ። ትሪኦ ምእማን ዘሸግረካ ነገር ኣይኮነን። Of course። ትሪኦ ምእማን ማለት ምርግጋፅ ማለት እዩ። ያ። ሓደ ሓደ ሰባት እንታይ ይገብሩ መስለካ? ዝርእይዎ ነገር ዝኣምኑ ኮይኑ ስምዖም እሞ እዋ። ሽዑ ኣሚነ ኣለኹ ይብለካ። እዋ። ሶ ሕጂ እዚ ሓደ ካብቲ ናይቲ ጠንቂ ማለት እዩ። ያ። ሶ ንዓይ እምነት ማለት ዘይትሪኦ፣ ዘይትጭብጦ ነገር ምእማን ማለት እዩ። ኦኬ። ንዓኻ እውን ከመይ ምዃኑ ከዓ እስኻ ከዓ ናትካ ታሽም ትገልጾ ማለት ያ፣ እዩ። ኤማ ሓወይ፣ እወ፣ ከምዚ ክትሰምዕዎ ዝጸናሕኩም እዩ ክቡራት ተዓዘብትና። ኤማ ሓወይ፣ ኣነ እምነት ከመይ ገይረ ክገልጾ መሲልካ? ከምዚ ናትካ እኮ ፍልይ ዝበለ ሓሳብ የብለይን እንድዩ። ከምዚ ናትካ እውን ገሊጸ ኣይክእሎን እየ። ግን ንዓይ ኮይኑ ዝስምዓኒ እምነት ሓደ መሰረታዊ ናይ ህይወት ነገራት እዩ። ብራቮ። ምኽንያቱ ኣብ ህይወትካ ከይኣመንካ ትገብሮም ነገራት የለን። ኢቭን ንሕና ንኽንነብር እውን ብእምነት ኢና ንነብር። ሒዝካ ኣለኻ? ማለት ከም ናብ ካልእ ኣርእስቲ ዳ ከይንኸይድ እምበር፣ ንኣብነት ሃይማኖት ዝበሃል ነገር ስለ ዝኣመንና ኢና ሒዝናዮ ንኸይድ ዘለና። ከምኡ ኮይኑ እዩ ዝስምዓኒ ንዓይ። ትኽክል። ስለዚ ኣብ ህይወትካ ብጣዕሚ ኣገዳሲ ባእታ እምነት እዩ። ምኽንያቱ ኣሚንካ ኢኻ ንዝኾነ ነገር ትገብር። ሒዝካኒ? ኢቭን ሓደ ሰብ ንክትቀርቦ እውን ክትኣምኖ ኣለካ። ሒዝካኒ? ብዘይ እምነት እውን ምስ ሰብ እውን ክትቀርብ ኣይትኽእልን ኢኻ ኢለ ዝሓስብ። ሶ ብጣዕሚ ኣገዳሲ ባእታ እዩ ኢለ እየ ዝሓስብ ኤማ ሓወይ። እንታይ እስከ መሲልካ ኤማ ሓወይ፣ ኣብኡ ከለኹ ከዓ ንእሽተይ ሕቶ ኣቕርበልካ ኣብዚ ናይ ዕላልና። ብብዝሒ ብፍላይ ኣብዚ ሕጂ ዘለናዮ 21 ዘመን፣ ብፍላይ እዞም ናትና ወለዶ፣ እዞም ንኣሽቱ ማለት እዩ፣ ብእምነት ምኽንያት ብጣዕሚ ብዙሕ ነገር ንኸስር ኢና። ሒዝካኒ? ከመይ ክብለካ ደልየ፣ ዝኾነ ነገር ሓደ ሰብ ዝኾነ ስራሕ ንኽሰርሕ፣ ከምዚ እንተኾነ ኸ፣ ከምዚ እንተታት የብዝሕ። ብኻ እንተ ብኻ። ገለመለ፣ ብኻ ዘረባ ድኻ ከዓ ድብል ዘረባ ኣሎ እዩ። ይበሃል ኣሎ። እዋ። ስለዚ፣ ማስ ከመይ ትሪኦ እዚ ሓደ ሰብሲ? ንስኻ ሕጂ ከም ነብስኻ ሓደ ነገር ንክትገብር እንድሕር ሓሲብካሲ፣ ኣብቲ ነገር ዘለካ እምነት ድዩ ዘገድሰካ፣ ወይ እቲ ናትካ ኣካይዳ ድዩ ዘገድሰካስ፣ ከመይ ትሪኦ እዚ ነገራት እዚ ኤማ ሓወይ? ብራቮ ዲነ፣ እንታይ መስለካ? በዛ ዝበልካያሲ፣ እንተ ግን ከምዚ ከምዚ ገለ ዝብሉ ኣፍረስቲ ናይ ቃላት እዮም። ያ። ንሓደ ነገር ዘፍርሱ ነገር እዮም ማለት እዩ። Thank you። ምሳሌ ክበካሲ፣ ኣብ 1930ታት ፕሬዚደንት ኣሜሪካ ዝነበረ ጆን ኤፍ ኬኔዲ እንታይ ኢሉ መስለካ? ኣብ ቀረባ እዋንሲ ኣብ ወርሒ ሰብ ክነቐምጥ ኢና ኢሉ። ድሕሪ እዚ ክንደይ ሰባት ስሒቖም። ግን ኣሜሪካ ኣይጸንሐትን፣ ኣብ ቀረባ እዋን ኣብ ወርሒ ሰብ ክተቐምጣ ጀሚራ ማለት እዩ። ኦኬ። ሩስያን ካልኦት ሃገራት እውን ክኽተላ ጀሚረን። እንታይ ንምባል እየ፣ እንታይ እዛ ሓሳብ እዚኣ ኣምፂኤልካ መስለካ ዲነ? ኤማ ዓርከይ። ከበድቲ ነገር ዝበሃሉ ነገር ቀለልቲ ምዃኖም ዘርኢ ነገር ማለት እዩ። ኦኬ። ንኣብነት ኣብቲ ሽዑ ግዜ ዝሰሓቕዎ ደሓር ዋው ኢሎም ከም ጨጭቡልካ ክእል እዮም፣ ወይ ክንእዱኻ ክእል እዮም። ስለዚ ኣብ ህይወትና ውሽጢ እዚ ክትብሎ ዝጸናሕካ ዘፍርሱ ቃላት ወይም ገለገለ እንታይ ይብለካ መስለካ? እንታይ እዩ ሕልምኻ ትብሎ? ሕሹኽ ኢልካሲ። ከመይ ኢኻ ንስኻ ዲኑ ሕጅስ ከመይ ክትኮን ኢኻ ብለካ? ተኾይነለይ ደኣ ንእሽተይ ገዛ ተተሰሪሐ ገለ ብለካ። ንስኻ እኮ G+2 ገዛ ክትሰርሕ ትኽእል ኢኻ ገለ ትብሎ። ኖ፣ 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 ዘይከውን። ከመይ ጌርካ ከምኡ ትብል ብለካ? ክኣምነካ ኣይደልን። በቃ ነቲ ነገር ክኣምኖ ኣይደልን። ናይ ብሓቂ። ዘይኣመንካዮም ነገር ስለ ዘይተተግብሮም ከኣኒ፣ በቃ ንስኻ G+2 ገዛ ክትሰርሕ ኣይትኽእልን ኢኻ። እታ ሓሳብካ ዘላ ተኣሚንካ፣ እታ ንእሽተይ ጸባብ ገዛ ዝበልካ፣ ንሳ ጥራይ ኢኻ ክትሰርሓ። ሶ፣ እዚኦም ነገር እዚኦም ኣብ ህይወትና ውሽጢ እንታይ ይኮኑና መስለካ? ንዓና ኣፍሪሶም ወይም ሙሉእ ናይ ህይወትና ኣጸልሚቶም ዳሜጅ ይገብሩ። ከምኡ ገብሩኻ ማለት እዩ። ሶ፣ ኣብ ህይወት ውሽጢ እቲ ከበድቲ ነገር ንባዕሉ ኣሚንካ ተጌርካዮ፣ ቀለልቲ ነገር ክኾኑ ምባል የድልየና። ያ፣ ሕጂ፣ ንምንታይ እስከ መሲልካ ኣምፂልካ እዛ ሓሳብ እዚኣ፣ ኤማ ሓወይ? ኣብ ቀዳማይ ኣርእስትና እንታይ ነይሩ መሲልካ? ባይዘወይ፣ እዚ ናትና ፖድካስት ዳርጋ ተተሓሓዚ እዩ። ተተሓሓዚ እዩ። ሕጂ ብቐዳማይ እንታይ ነይርና? ሶሻል ሚድያን ጉድኣቱን ድብል ሓሳብ ሒዝና መፂና ነይርና። ሕጂ፣ እታ ሓሳብ ከም ኣርእስቲ ዝሓዝኳ እንታይ መሲልካ? ኣብ ሶሻል ሚድያ ብጣዕሚ ብዙሕ ሽግራት ስለ ንርኢ እዩ። እዚ ናትና ወለዶ እውን ኣብ ሶሻል ሚድያ ብጣዕሚ ዘይከውን ነገራት ስለ ዝገብር እዩ። እምበር ከም ወለዶ መጠን ንሕና ኣብዚ ወለዶ እዚ ብጣዕሚ ሓያል ዝኾነ ወለዶ ናትና እዩ። ትኽክል። ምኽንያቱ እንታይ መሲልካ፣ ሓደ ወዲ 21፣ ወዲ 22 ዓመት ከክንዳና ድኸውን፣ ኣብ 20ታት ደሎ ዕድሚ ኣቡኡ፣ ኣዲኡ፣ ስድርኡ፣ ቤተሰቡ ይኣሊ፣ የሕዋቱ ይእቱ፣ ሒዝካ ኣለኻ ብጣዕሚ እዩ ሓያል። ኢቭን፣ ስድርኡ ንኽብልሲ ማዕረ ክንደይ ፃዕርታት ድገብር ወለዶ እዩ ዘለና። ሒዝካና ብጣዕሚ ሓያል ወለዶ እዩ። ናይ ባዕሉ። ዝድግፎ እዩ ተሳኢኑ፣ ዝድግፈና ኢና ስኢና እምበር ብጣዕሚ ብዙሕ ነገራት እዩ። ሒዝካና ኢማጂን ኣብዚ ዕድመ ኮይና ንሕና ኣብ ዓድና ኮፍ ኢልናስ እንታይ ክንገብር ንኽእል? ንኽእል። ሒዝካና ኣለኻ? ብራቮ። ምክንያቱ እንታይ እዩ ኣብቲ 18፣ ኣብቲ 18፣ ኣብቲ ኦቨር ኤጅ ዝብፅሓሉ ግዜ ዕድመ እዩ ካልእ ነገር ክግበር ዝግብኦ። ሒዝካና ኣለኻ? ብፍላይ ኣብ ዓድና ተንኸውን። ሕጂ እንታይ ንምባል እየ እዚ ሓሳብ ኣምፂልካ መሲልካ ኤማ ሓወይ? ኣብዚ ኤጅ እዚ ኮይና ብዙሕ ነገራት እንዳገበርና ማዕረ ስድራና ገለመለ እንዳገበርና ሲ ብብዝሒ ኣነ እንታይ ርኤ ነብሱ ኣብ ክልውጥ ከሉ ግን እምነት ይስእን። ይስእን። ሒዝካና ኣለኻ? ንኣብነት ከምዚ ዓይነት ስራሕ ኣላ እሞ ወይ ከምዚ ዓይነት ፕላን ኣሎ እሞ ከም ዘይትገብር፣ ከም ዘይትገብር እንድሕር ኢልካ፣ ክላ ኣበይ እሞ ኣብዚ ዓዲ፣ ክላ ኣበይ እሞ ገንዘብ ዘይለ ገንዘብ እዩ ዝሰትረካ ብለካ። ሒዝካና ኣለኻ? ኣኽቢድካ ናይ ምምራይ ናይ ምርኣይ ነገራት እዮም። ሒዝካኒ ኢቭን ናይ ዓለምና ብጣዕሚ ዓበይቲ ንኣብነት ሕጂ ስቲቨን ሃርቪ ከምፀልካ፣ ኣብቲ ናቱ ሾው ዝሰማዕኮ ሲ ንክንደይ ዓመታት እየ ኣነ ኣብ መኪና ደቂሰ ኢሉ። ሒዝካና ኣለኻ? እምነት ስለ ዘለዎ ኣብ ሰዓት እዚ ኸ ከመይ ዓይነት ሓያል ሰብ ኣሎ? ከም ዝልወጥ ኣሚኑ ነይሩ። ብጣዕሚ ብምሉኦም ዓለምና ኢቭን በዓል እዞም ናይ ክርስቲያኖ ሮናልዶ ናይ ዓለምና ዓቢ ተፃዋታይ ዝበሃል ሲ ኣብዚ ሕጂ ሰዓት ከመይ ኣሎ? ከመይ ከ ነይሩ? ኢማጂን ግበሮ። ሒዝካና ኣለኻ? ሶ እንታይ ንምባል እየ መሲልካ ኤማ ሓወይ እዛ ዘረባ ኣምፂልካ? ማዕረ ክንድዚ ሓይሊ እንከለና እሞ ማዕረ ክንድዚ ንፉዓት ወለዶታት እንከለናስ እቲ እምነትናስ እንታይ እዩ ትፀገሙ? እንታይ ኢና ኮይና ከም ወለዶ እቲ እምነትና ብጣዕሚ ዝጎደለ? ሒዝካና? ምክንያቱ ቅድም ኣቦታትና ከመይ ነይሮም ትፈልጦም ኢኻ። ብእምነት ጥራይ ሲ ማዕረ ክንደይ ተኣሽሙ ገብራ። ኢቭን ኣዴታትናን ኣዴታትናስ ኣብ ማይ ዘይሃረመሉ ሲ እምነተን ጥራይ ሲ ፅላል ሒዘን ፅላል ወፅየን። ሒዘን ወፅየን። ሒዝካና ኣለኻ? ክምለሳ ከለዋ ከዓ ማይ እንዳሃረመን መፅየን። ሕጂስ እንታይ እዩ ትፀገምና ከም ወለዶ? እምነትና እንታይ እዩ ትሽግር ኢልካ ትሓስብ? ንዓናስ እንታይ እዩ ብራ ትፀገምና? እንታይ ኢልካ ንመስለካ ዲን ሓወይ? ኣዎ። ክልተ ሰባት ጠቂስካለይ ፀኒሕካ። ኣብ ዓለምና እቶም ኢንፍሉወንስ ከምዚ ወይ ተፅዕኖ ፈጠርቲ እንብሎም ሰባት ኣዎ። እሶም ጠቂስካ። ያ። በዚ ኣጋጣሚ ክበካ ናይ ዓለምና ናይ ዝሓለፈ ክፍለ ዘመንና ዓብዪ ናይ ቦክስ መሓመድ ዓሊ እዩ። ኣዎ። ኩሉ ግዜ ነብሰይ እንታይ ይብሎ ነይረ መስለካ ይብለካ? I am the greatest። በቃ ኣነስ ዓብየ። ኣዎ። ኣብ ዝኾነ ነገር እዩ ዝብለካ። እቲ ክጅምር ከሎ ንባዕሉ። ኣዎ። ነብስኻ ብምንታይ ትነግሮ ነይርካ ትፈልጥ ኣለካ። ኦኬ። ዓብየ ኢልካ እንድሕር ካብቲ ሱር ክትብገስ ከለኻ ኣዎ። እንድሕር ዓብየ ኢልካ ተጀሚርካ ኣዎ። እንዳዓበኻ እንዳበልካ እንዳበልካ ትኸይድ ማለት እዩ። ያ። ኩሉ ግዜ ተጠራጣሪ ሰብ ኣይዕወትን። ኦፍ ኮርስ፣ ያ። ሕጂ ኣብ ሓዲኡ ክትፀንዕ ኣለካ። ኣዎ። ወይ ተጠራጣሪ ኣይኮንካ ስቕ ክትብል ኣለካ፣ ወይ ድማ ነዚ ዝብለካ ዘለኹ ነገር ኣሚንካ ክትጅምሮም ኣለካ። ብዙሕ ነገር ኢኻ። እዚ ወለዶ እዚ ሓቂ ዘረባ ሓያል ወለዶ እዩ። ብጣዕሚ፣ ያ። ንመን ንሰምዖ? ብቐዳማይ ኢለካ ነበርናስ ከም ወለዶ ተባላሽና ኢና ኢለካ። ኣዎ። ንዝቕፅል ወለዶ እውን ፅቡቕ ኣይንሕልፈሉ ኢና። ኣዎ። ዘባላሽውና ንኣሽቱ ሰባት ያ። ዘለዉ እዮም። ያ። እሶም ሕጂ ማዕረ ክንደይ ተፅዕኖ ገብሩልና ኣለዉ ረኣዩ። ማዕረ ክንደይ ከ ንዖም ኣሚንና ኣለና? ናይ ከምቲ ብሓቂ። ንዖም ንኣምኖም ከ ንነብስና ተናኣምና ማዕረ ክንደይ ንበፅሕና? ያ። ሕጂ ዓቢ ነገር ክትከውን ትኽእል ኢኻ። ረዲኻ እንዲ ኣብ ዝለዓለ ደረጃ ክትበፅሕ ትኽእል ኢኻ። እስቲ ብዙሕ ተዓዘብቲ ነዚ ዝሪኦ ነገር ሲ ያ፣ ኦፍ ኮርስ። ኣሚኑ ክሪኦ ኣለዎ። እወ፣ የዕግበኒ እንዲ ኣየዕግበኒ። ነዚ ቪድዮ ክንሰርሕ ከለና ሕጂ ዲኒስ ነዚ ተዓዛቢ ይኸውን ኢልና ኣሚንና ኢና ንሰርሕ ዘለና። Thank you። ተጠራጢርና ተኮይና ኦልሬዲ እዛ ቪድዮ ወይ ክትቁረፅ እያ ወይ ክትተርፍ እያ ወይ ንስለ ተኣሽሙ ክትዝርግሓ። ያ። ግን ፅቡቅ ኮንቨርሴሽን ከም ንገብር ኣሚንና ኢና ንገብር። ያ፣ ናይ ሶ ብሓቂ። ንመን ንሰማዕ ኣለና ዝብል ክትፈልጥ ኣለካ። ኩሉ ግዜ ነብስኻ ኸ ዓብየ ናይ ምባል ከም ነብሰ ፍትወት ጌርና ይንረአ። ሓደ ሓደ ግዜ ሲ ኣነ ማራ ጅግና ሰብ እየ ኢልካስ እዚስ ነብሱ ክንእድ መን ኮይኑ ገለ ትብል። ከምኡ ምባል ይፀልኦም ኢኻ። ኩሉ ግዜ ነብስኻ ልክዕ ከምቲ ሱር ኣብ ሓንቲ ጀሚራ እንዳ ዓበየት ትኸይድ፣ ንስኻ ኸ ክትዓቢ ከለኻ ኸ ከምኡ ጌርካ ክትገብር ኣለካ። ንኣብነት በቃ ኣነ ዓብየ እየ፣ ኣነ ክኸውን እየ፣ ነዚ ነገር እዚ ንዓይ ቀሊል እዩ ክትብል ኣለካ። ያ፣ ኣብ ሓቅነት ዝተመርኮሰ ግን ዝመስሉ ፃዕርታት እንዳገበርካ ኢኻ ትኸይድ። ኣሚንካ ጥራይ ኣይኮንካ፣ ዝመስሉ ፃዕርታት ክትሕውሰሎም ኣለካ። እዚኦም ተጌርካዮም ኣብ ህይወትካ ዓብዪ ለውጢ ክተርኢ ትኽእል ኢኻ ማለት እዩ። ናይ ብሓቂ ኤማ ሓወይ፣ ቴንክ ዩ ኣስፊሕካ ስለ ዝመለሰልካለይ። ናይ ኣጋጣሚ እዛ መደብ ክሓስባ ከለኹስ ንሓደ ኣገዳሲ ንዓኻ ዝፈትወካ ሰብ ገለ መለስ ምስ ኤማስ ከምዚ ዓይነት መደብ ሓሲበ ኣለኹ ኢሉስ እሞ ሓንቲ ሕቶ ሕተተለይ ተገዲስካ ገ ኢልኒ። እታ ሕቶ ክንብበልካ፣ ኣብ ዓለም ክኸውን ክውን ንክትገብሮም ንሓደ ነገር ክውን ንክኸውን እንታይ ተገበርካ እዩ ክውን ንክኸውን ዝኽእል ኢሉስ ሕተተለይ ኢልኒ። ብጣዕሚ እዩ ባይ ዘ ወይ በዚ ኣጋጣሚ ብጣዕሚ እየ ደመስግነካ። Thank you። ያው ሓተልካ ኣለኹ ትሪኦ ተስፋ ይገብር። ከም ዝበልኩኻ እታ ሕቶ ኣብ ዓለም ክውን ንክኸውን እንታይ ዓይነት ፃዕርታት ወይ እንታይ ዓይነት ነገራት ክትገብር ኣለካ ከም ሰብ መጠን ወይ ከም ኣማን እንታይ ክትገብር ትኽእል ኢልካ ሕተተለይ ኢልኒ ኤማ ሓወይ። እንታይ መስለካ ዲኒ፣ መጀመርታ ቴንክ ዩ ነታ ከምኡ ኢሉ ዝሓተተካ ማለት እዩ። ኣብ ዓለም ክውን ክኸውን ዝኽእሉ ነገራት ብኸመይ እዮም ዝኾኑ? ሓንቲ ነገር ደቃቕ ነገር ትኾን ዲኒ። ንኣብነት ጫማ ክገዝእ እሞ ንበል። ኦኬ። ሓንቲ ንእሽተይ ነገር እያ። ኣእምሮኻ ክትውድእ ኣለካ። ኦኬ። ኣእምሮና ዲኒ ሓቂ ይኹን ሓሶት ክፈሊ ይክእል እዩ። ንስኻ ሓሶት ኢልካ ተነገርካ ሓቂ ኢሉ ክሕዛ ይኽእል። ንስኻ እውን ሓቂ ኢልካ ተሓስብ ሓሶት ኢሉ ክብል ነገር። ሓቅን ሓሶትን ክፈሊ ኣይክእልን እዩ ኣእምሮ። ኦኬ። ሶ ኣብ ህይወት ውሽጢ እንታይ ይኾነና መስለካ? ብእምሮና ነገር ክንውድኦም ኣለና ነገራት ክውን ንክኾኑ። ብእምሮኻ ምስ ወዳእካዮም ካልኣይቲ ትመፅእ እንታይ እያ? እዛ ሕጂ ኣነ ንስኻን ቶፒክ ኣልዒልና ኣለና ዘለና እታ እምነት ትብል ነእትወላ። ብእምሮኻ ምስ ወዳእካዮም እዛ እምነት ትብል ሕጂ ፅቡቕቲ ሓሳብ ምዛ ቶፒክ ትኸይድ ንሳ እትወላ። ብእምሮኻ ወዲእካዮም ኣለኻ እዞም ነገር እምነት ወስኸላ። ሳልሰይቲ ሓንቲ ተርፈካ ነገር ኣላ። ንሳ እንታይ? ፃዕሪ። ሰለስተ ነዚአን ሰለስተ ነገር ኣማሊእኻ ምስ ከድካ ክውን ክኾኑ ዘይኮኑ ነገራት ከምዚ ሕጂ ኣብ 1930 ምሽ ከምኡ ክብለካ ፀኒሐ ናብ ወርሒ ሰብ ኣይከውን ኢሎም እዮም ሓሲቦም ግን ኮይኑ ከምኡ ክኸውን ከዓ እዛ ዝበልኩኻ ብኣእምሮኻ ትውድኦ ቀፂልካ እምነት ትገብር። ሽዑ እታ ሳልሰይቲ እታ ናይ መጨረሻ ከዓ ፃዕሪ ትገብር። ሽዑ ወዲእኻ ኣብ ህይወትካ ውሽጢ ጀምሮ። እቶም ክውን ኣይኮኑን እዮም ዝበልካዮም ክውን ኮይንካ ክትረኽቦም ኢኻ። እዚኣ እታ ንዓይ መልሲ ተመሊሳትሉ ክትከውን ዘጉደልኩላ ተለኹ ከዓ ሶሪ ማለት እዩ። ባዕልኻ ምላእ ኣብለላ። መላላ። መላላ። ካልኣይቲ እንታይ እያ ነይራ መሲልካ? እዚኣ ኦብቪየስሊ ናቱ ሕቶ ኣይኮነትን፣ ናተይ ሕቶ እያ። እምነትካ ማዕረ ክንደይ ኣብ ህይወትካ ትርጉም ኣለዎ ወይ ማዕረ ክንደይ ታራ ኣለዎ ብህይወትካ? እምነት ኣብ ህይወት ማዕረ ክንደይ ታራ ኣለዎ ንዓኻ ማለት እዩ? እምነት ዓቢ ተራ ኣለዎ ዲና። ከምቲ ዝበልካዮ መጀመርታ ንሕና ደስ ዝብል ብሓበሻ ዝዓበና ብሃይማኖት ብባህሊ ኢና ዓቢና። እዚ ሕጂ ንዓና ገሊኦም ሕጂ ከመይ ይሪእዎ ኣለዉ ምስለካ ከም ሕማቕ ነገር ይሪእዎ ኣለዉ፣ ኣይከማዕብለካን ይብሉኻ። ንኣብነት ፃዕዱ ባህሊ የብሎምን ብኸምኡ እዮም ማዕቢሎም ለካ ባህሊ ይፀልእ እዮም። ኣዝየ ካብቶም ዝፈትዎም ንዓይ ኮፍ ኢሉ ኣነ ምሳኻን ክንረዳዳእ ዝገበረና እቲ ሕብረተሰብ እዩ። እታ እምነት ንብላ ዘለና ዲነይ ካብ ባህልን ካብ ሕብረተሰብን ካብ ሃይማኖትን ዝመፀት ነገር እያ። ኣብ ህይወተይ ዓቢ ተራ ነገር ኣለዋ ማለት እዩ። ስቲል ሓደ ሓደ ግዜ ዲነይ ተስፋ ትገብር ኢኻ ዝኾነ ነገር። እቲ ተስፋ ትኣምኖ ዶ? ብጣዕሚ። እቲ ተስፋ ዘይትኣምኖ ተኾንካ ተስፋ ኣይገበርካን ማለት እዩ። ኣብ ህይወትና ውሽጢ ብዙሕ ነገር ከጋጥሙኻ ክኽእሉ እዮም። ንኣብነት ክዓቢ ኢለ ክሓስብ ከለኹ ክኣምን ኣለኒ ግዴታ። ኣነ ካብዚ ዓዲ ተለወፂ ወይ ኣብዚ ዓዲ ኮይነስ ሰሪሐ ክልወጥ እየ ኢለ ክኣምን ኣለኒ እዚ ነገር እዚ። እምነት ማለት ልክዕ ከምዚ ሓንቲ መኪና ብዘይ ሞተር ክትከድ ዘይትኽእል ወዲ ሰብ ከዓ ብእምነት ክኸይድ ኣይክእልን። ወላ እውን እንተኸደ ኣብ ጌጋ መንገዲ እዩ ዝኸይድ። ክልተ ጫፋት ነገር ኣለውና። እቶም ኣሚኖም ዝኸዱ ብየማን ይኸዱ፣ እቶም ኣሚኖም ዘይከዱ ከዓ ንስለ ምንባር ናይ ስምዒቶም ባርያ ኮይኖም ይነብሩ ማለት እዩ። ናይ ስምዒትካ ባርያ ምዃን ፅቡቅ ኣይኮነን። ንኩሉ ነገራት ተስፋን እምነትን ሓዊስካሉ ስቲል ንተስፋ ጠጠው ዘብሎ ወይ ከምዚ ንሓንቲ ገዛ ዓንዲ ዝኾኖ እቲ እምነት ንብሎ። እምነት ኣብ ህይወተይ ዓቢ ተራ ኣለዎ ማለት እዩ። ብጣዕሚ ያ ናይ ብሓቂ ኤማ ሓወይ። ኦብቪየስሊ ኣነ ከም እዛ ሓሳብ እዚኣ እምነት ትብል ምንጪ ሒዘ ዝመፀኹ እንታይ መሲልካ ኤማ ሓወይ? ብሓፈሻ ተዓዘብትና ኸ ንኽፈልጥዎ ኣነ ንስኻን ንነብሮ ንፈልጦ ኢና ኤማ ሓወይ። ናተይ ከመይ እዩ ናትካ ከመይ እዩ ኦልሬዲ ከዓ ፋሚሊ ስለ ዝኾና ንፈልጦ ኢና ኤማ ሓወይ። ሕጂ ብጣዕሚ ብጣዕሚ ብዙሕ ሰባት ኣነ ከም ውልቀይ ኣብ ስራሕ ገለ ድረኽቦም ሰባት ብውልቂ ብምሕዝነት ብዕርክነት ድረኽቦም ሰባት ኣለውና። ሕጂ ከም ሰብ መጠን ኮፍ ኢልካ ክትዕልል ከለኻ ማዕረ ክንደይ ውሽጦም ተኣሽሙ ኮይኑ ካብ እምነት ወፂኦም ገለመለ ማዕረ ክንደይ ተስፋ ዝቆረፁ ሰባት ገለመለ ዝፈልጥ እየ ኣነ። ደይንቆርፅ ኣይኮናን፣ ሓንሳ ሓሳብ ኣሎ ግዜ ብጣዕሚ ደቁርፀካ ማራ ኩሉ ድስምዓካ። ግን እንታይ ኣለዎ መሲልካ ኤማ ሓወይ፣ ኩሉ ግዜ ኻ ልዕሌኻ ዘይኮነ ትሕቴኻ እንዳረኣኻ ኢኻ ትኸይድ። እስካ ንኤማ ሓወይ እምነትካ ማዕረ ክንደይ ኣገዳሲ ምዃኑ ከዓ ብጣዕሚ ዓቢ ነገር እዩ ኣብ ህይወትና። እስካና ሕጂ ሓደ ሓደ ሰባት ከዕልል ከለኹስ ነቲ እምነት ማዕረ ክንደይ ተኣሽሙ ገብሩ ከም ዘይትፍክላ ትርጉም የብሉን። ብፍላይ ኣብዚ ኣዲስ ኣበባ እንዲና ኻ ዘለና ሕጂ ክትዕልል ከለኻ ምስ ሰብስ ከምዚ ሞ ዘይትሓስብ ከምዚ ዓይነት ስራሕ ክላ ኣብዚ ዓዲ ትርጉም የብሉን እያ። ገንዘብ ክህልወካ ኣለዎ፣ ሰብ ክህልወካ ኣለዎ። ያ ኣገዳሲ እኮ ክኣምን ኣይደልን። እወ ገንዘብ ኣገዳሲ እዩ፣ ኣገዳሲ ኮነ ኣይብልን እያ። ብጣዕሚ ዓባእት ኣለዎ ኣብ ህይወትካ፣ ብዙሕ ናይ ህይወት ቀዳዳት ክሽፍነልካ ይኽእል እዩ። ግን ኢቭን እቲ ገንዘብ ንክተምፅኦ እውን ክትኣምን ኣለካ። እስካ ኣእምሮኻ ከተዳልዎ ኣለካ። ሕጂ ብዙሕ ኣብ ኩላትና ኢኻ ምሻሎ ከምዚ ወላ ነብሰይ ኣይወፅን እየ ኤማ ሓወይ ነይረ እየ እስካ ኦብቪየስሊ ሕጂ ንሱታት ነገራት ይሕስበካ እዩ ከም ሰብ መጠን ክትዛረበሉ ኻ ትደሊ ኢኻ። እዚ ነገራት እዚ ከዓ ካባና ዕብይ ዝበሉ ወይ ብህይወት ዝረኣዩ ሰባት ኣይኮኑ ክዛረብሉ ደሊ። ኣንሕና እንዲና ኣብ ከምኡ ዓይነት ህሞት ዘለና። ሶ ንሕና ክንዛረበሉ ከሎ እዩ መልክዕ ዘለዎ። ኢቭን ንሕና ኢና ኻ ክንዕርዮ ንኽእል፣ ናይ ሕጂ ዘለና ወለዶ ኢና ክንዕርዮ ንኽእል ኩሉ ነገራት ሒዝካና እቲ ዘለና ነገራት ማለት እዩ። ካልእ ነገር ኣሎ ድዋጣጠና እሱ ደሓን ንግዜ ንግደፎ። ግን ኣብ ከምዚ ነገራት ሲ ባዕልና ተዘይበርቲዕና ባዕልና ተዘይተኣሽሙ ተጌርና ሲ ትርጉም የብሉን። ኤማ ሓወይ ምንባር ካብ ዘይ እምነት ከም ዝበልካ ዓንቶይ እምነት ተዘይብላ ካብዚ ሓሳብ ዝበልካ እንታይ ኣስተውዒለ ምስለካ? ገንዘብ ኣገዳሲ ኢልካ ናይ ወዲ ሰብ ህይወትካ ዝቕይር ህይወትካ ዘበላሹን ገንዘብ እዩ። ሕጂ ገንዘብ ሓጢኣት ኣይኮነን። ንህይወትካ ቀይር ዝመፀ ካብ ፈጣሪ ዝተዋሃበና ነገር እዩ። ምክንያቱ ፀኒሑ ዝፀንሓና እዩ። ንሕና ኣይኮንና ምሂዝና ኣምፂናዮ ገለ ኣይኮነን። ግን ኣብነት ክበካ ኣብዚኣ ዲና ሓወይ፣ እዛ እምነት ዝበልካያ ማለት እዩ። ገንዘብ ከም ዝቕየረካ ንባዕሉ ክትኣምን ኣለካ። ነቲ ገንዘብ ክትሕዞ ከለኻ እዚ ገንዘብ እዚ ንዓይ ህይወተይ ክቕይር ኢልካ እንድሕር ተዘይኣሚንካሉ፣ እቲ ገንዘብ ወላ ልዕሊ ንምንታይ 100 ሚልዮን ዘይከውን ኣይቅይረካን እዩ። ናይ ብሓቂ። ወላ እታ 10 ቅርሺ ክትቅይረኒ ኢልካ ትሓስብ ከለኻ እኮ ፃዕሪ ጌርካ ኣለኮ ክትቅይራ ትኽእል ኢኻ። ብ10 ቅርሺ ትልወጥ ማለት ኣይኮነን። ግን ኣብተን ነገራት እቲ ወላ ነቲ ገንዘብ ሒዝካዮ፣ እዚ ገንዘብ እዚ ሒዘዮ ዘለኹ ክልውጠኒ እዩ፣ ናብቲ ዝለዓለ ደረጃ ከብፅሓኒ እያ ትብል ትኽእል ኢኻ። እንታይ ኢልካኒ? ትሕቴኻ እንዳረኣኻ ኢኻ ምኻድ። ኣነ እዛ ሓሳብ እዚኣ ደግፋ ኢድኒ። ኣነ እንታይ ይብል መስለካ? ትሕቴኻ ዘሎ እንዳረኣኻ ምኻድ ምስ ፈጣሪኻ ጥዑይ ምዃን። ንኣብነት እንዳመስገንና ንኸይድ ኣይነማርርን። ትሕቴኻ ዘሎ ሕማቕ ምዃኑ ስለ ትርኢ፣ ልዕሌኻ ዘሎ ከዓ ክትርኢ ኣለካ። ከመይ እንተልካ ንድና ሓወይ ንክትዓቢ ትኾንካ ማለት እዩ። ሕጂ ናይ ትሕቴና እንዳረኣና ተዓቢና እታ ህይወትና ባላንስ ኢና ንገብር ኣብ ሓንቲ። ንኣብነት ገዛ፣ ቲቪ፣ ሳሎን፣ ኣርማድዮ ኣለካ። ካብ ሰለስቲና ኣይትወፅን ኢኻ። ነቲ ናይ ልዕሌኻ ዘሎ ከዓ ሓፍ ኢሉ ከዓ ዝኾነ ክገዝእ ምሰለ ንዓ ክትገዝእ ከዓ ዝኾነ ፃዕሪ ጌርካ ዲኻ እንተቢልካ ዲኻ ሓፍቲ። ንትሕቴኻን ንልዕሌኻ እንዳረኣኻ ከዓኒ ኣብ ህይወት ውሽጢ ክትልወጥ ትኽእል ኢኻ። እዚኦም ከምዚኦም ዓይነት ሰባት ኣብ ህይወቶም ውሽጢ ብፖዚቲቭ መንገዲ ይኮኑ እዮም፣ ወይም በቲ ትኽክል ኣለናዮ ዝበሉ መንገዲ ይኮኑ እዮም። ኣብ መብዛሕትኡ ተሪኸ ወላ ምሳኻ ዘጋጥሙ ወላ ምሳይ ዘጋጥሙኒ ሰባት ኣለዉ። ኣብ ዝኾነ ናይ ዕላል ውሽጢ ሲ ብካሜራ ጌርናስ ከምዚኣ ቪድዮ ተንሰርሕ እቧ ከመይ ገይሩ ኣብ ኣዲስ ኣበባ ኮኑ እዚ ነገር እዚ? ኖ ክኾን ይኽእል እኮ እዩ። ዓበይቲ ሰባት ኣብ ጎንና ኣለዉ ክልውጡና ዝኽእሉ። ወላ እቲ ገንዘብ ሒዝና ዘለና ኢንቨስት ክንገብረሉ ኣለና። ብጣዕሚ። ሕጂ እንታይ ይብል መስለካ ዲኒ? ኣነ እኮ ነዚ ፍቕሪ ንምድሓን ክንደይ ፅዒረ፣ ኣነ እኮ ነዚ ሓዳር ጠጠው ንምባል ክንደይ ፈቲነ፣ ነዚ ቢዝነስ ላዕሊ ንምብፃሕ ክንደይ ፈቲነ። እታ መጀመርታ ሕቶ እንታይ ኢልካ ሕተቶ መስለካ ዲኒ? ኣሚንካ ዲኻ ወላ? ፃዕርስ ጌርካ ኣሚንካ ዲኻ? ንስኻ ትብሎም ኣለካ። ኩሉ እሱ ስለ ዝገበርካ ማለት ትልወጥ ማለት ትልወጥ ማለት ኣይኮነን። ኦብቪየስሊ ናይ ብሓቂ ብልክዕ ፅቡቅ ኣለኻ ኤማ ሓወይ። ነዚ ሓሳብና ከመይ ርእይዎ ተዓዘብትና I don't know፣ ግን እዚ ክንብሎ ዝፀንሓና ንኩላትና ብጣዕሚ ኣገዳሲ እዩ። ማለት ኣነ ንስኻን ብሓፈሽኡ ኮፍ ኢልና ንዘራረበሉ ነገራት እንዲ ከመይ ንኸዶ ከመይ ነብሎ ገለ ንፈልጦ ኢና ኤማ ሓወይ። ንስኻ እንዳኻ ካብ ሰብና ፈሊጥና ኣይኮንና። ግን እንታይ ኣሎ መሲልካ ኤማ ሓወይ፣ ደለካ ነገር ምክፋል ጥዑም እዩ። ከምቲ በቐዳይ ዝበልኩኻ ንሕና ብፍላይ ንሕና ኤርትራውያን ተመላላእቲ እምበር ተበላለፅቲ ኣይኮንና። ክንመላላእ ኢኻ ዘፀብቐልና። እዎ፣ ሕጂ ናትካ ሃጓፍ ክሽፍነልካ ናተይ ሃጓፍ ክትሽፍነለይ እንከለኻ እዩ ዝያዳ ዝምዕርግ። ምክንያቱ ከም ዝመስለኒ ንዓይ ኤማ ሓወይ ካብ ቀደም እቲ ሕብረተሰብ ወይ እቲ ባህሊ ናትና ከምኡ የዕቢና። ሒዝካ ኣለኻ ማሲ ሕሰቦ ኣብ ገዛውትና ኣዴኻ ናይ ኣዴኻ ጎረቤት ስኻ ጎረቤተይ ተኾንካስ ኣነ እንድሕር ኣጥፊኤሲ ክንዲ ማዘረይስ ማዘርካ ንዓይ ትሃርመኒ ንዓይ ትገንሓኒ ሒዝካ ኣላ። ሕጂ ካብኡ እዩ ጀሚሩ እቲ መሰረታዊ ነገር። ሶ ኣብዚ ሕጂ እውን ንሕና እሱ እውን ክጠፍእ ኣይደልዮን እየ፣ ተመላሊእና ክንሓልፍ ስለ ዝደሊ። ሕጂ ብኸምኡ ኢና ኻ ተዋና ነገር ብቐዳይ ክዕለካ ከለኹ ናይዚ ሓሳብሲ ተዋና ሓሳብሲ ከምዚ ኢልና ክንመላላእ ስለ ንደሊ ኤማ ሓወይ። ንስኻ ትፈልጦ ኣነ ዘይፈልጦ ኣሎ፣ እሶም ዝፈልጥዎ ንሕና ዘይንፈልጦ ኣሎ፣ ንስኻ ትፈልጦ እውን እሶም ዘይፈልጥዎ ኣለዉ። ክነግሩና ኣለዎም፣ ክንነግሮም ክነግሮም ኣለና፣ ክንመላላእ ኣለና። ኣነ ከምኡ እየ ድደሊ። ኦብቪየስሊ እዛ ቻነል እዚኣ መመስረቲኣ እዚ ነበረን እንድዩ። ደሓር ኢና ናብ ከምዚ ዓይነት ሓሳብ መስሪትናያ። በዚ ኣጋጣሚ እዛ ቻነል እዚኣ ብቁም ነገር ዝፈትዉ ብዙሕ ሓሳብ ክቀያየሩ ዝደልዩ ሰባት ኣብ ዲናር ቲዩብ ሳብስክራይብ ምግባር ኣይትሕመቑ። ምክንያቱ ኣብዛ ዩቲዩብ እዚኣ ብዙሕ ክትመሃርሉ ትኽእሉ ነገራት ሒዝና ክንመፅእ ኢና። ብዙሓት ኣጋይሽ ኣለዉ ምሳና ኮፍ ኢሎም ከዕልሉ ዝደልዩ። ብዙሓት ኣጋይሽ ኣለዉ ዝዓደምናዮም ሓሳቦም ከካፍሉና። ሎማዓንቲ እውን ሓደ ዓቢ ሰብ ነይሩ፣ ሽሙ ብዘየገድስ ኣብ ካልእ መደብ ክነምፅኦ ኢና። ናይ ኣጋጣሚ ስራሕ ስለ ዝነበሮ ኢና ደየምፀናዮ። ብጣዕሚ ኩላትና ንፈትዎ ነድንቆ ሰብ ኦብቪየስሊ ሽሙ ይነግረኩም እየ፣ ካልእ ግዜ ሒዘዮ ክመፅእ እየ። ስለዚ ኤማ ሓወይ ዝነበረን ሕቶታትን ዝነበረን መደብን እዚአን እየን። ክሳብ እዚ ሕጂ ሰዓት ብጣዕሚ እየ ደመስግን ኤማ ሓወይ። ኣብ ካልእ መደብ ግድን ብፍልይ ዝበለ ነገራት ሒዘ ክመፅእ እየ። ኣብ ካልእ መደብና ግን ንኩሎም ተዓዘብትና ከዓ ክሊር ንክትከውን ግልፂ ንክትከውን ብዛዕባ ናይ ሕጂ ዘሎ ፍቕሪ ኣብ ከመይ ኩነታት ኣሎ፣ ፍቕሪ ከመይ ይሪኦ እቲ ሰብና፣ ፕላስ ፕላስ ቀንዲ ከዓ ክንዛረበላ ንደሊ ፍቕሪ የለን ትብል ዘረባ እዚኣ ከም ቀንዲ ፖይንት ፀቒጥና ኢና ክንዛረበላ። ስለዚ ክቡራት ተዓዘብትና ምስ ኣማን ዝነበረና ፃንሒት እዚ እዩ። ክሳብ ሕጂ ሰዓት ነዛ መደብ ክትከታተልዋ እንድሕር ፀኒሕኩም ኦብቪየስሊ ዲናር ዩቲዩብ ፈቲኹም ኣለኹም ማለት እዩ። ሶ ላይክ፣ ሼር፣ ሳብስክራይብ ብምግባር ተሓባበሩና። ኣብ ካልእ ግዜ ብካልእ መደብ ክሳብ ንመፅእ ሰሰናዩ። ክብረት ሃበለይ። ቴንክ ዩ ኤማ ሓወይ፣ ቴንክ ዩ ዝዓርከይ ማለት።